ገስጋስ ውሕስነት ምግብን ሕርሻዊ ልምዓትን ኣብ ኤርትራ። እዚ ዓንቀጽ ካብ ገጻት ሻባይ ዝወጸ ሓበሬታ ዝተተርጎመ እዩ። ኣብ 1991 ናጽነታ ካብ እትጎናጸፍ ኣትሒዛ ኤርትራ ንውሕስነት ምግቢ ካብ ቀዳምነታት ሃገራዊ ልምዓታዊ መደባት ጌራ ሰሪዓቶ እያ። ኣብ ቀርኒ ኣፍሪቃ ዞባ ሳሕል ተደኲና እትርከብ ኤርትራ ውሱን ዝናብ ዝረክብ ደረቕ ኣከባቢ እያ እትርከብ። ስለዚ ድማ እዚኦም ረቋሒታት ንክሊማዊ ለውጢ ዝያዳ ዝተቓልዐት ይገብርዋ። ኤርትራ ነዚ ኣብ ግምት ብምእታው እቶታውነት ንምዕባይ ኣብ ዓመት ዝሃርም ቁንጣሮ ማይ ከይተጸበኻ ብኸመይ እቶታውነት ተዕቢ ዝሕመረቱ ንክሊማዊ ለውጢ ዝጻወር ሕርሻዊ ልምዓት እተሰላስል። ኣብ ዝሓለፈ ሰለስተ ዕቑዳት መንግስቲ ኤርትራ ንሕርሻዊ ምዕባለ ደረኽቲ ዝኾኑ ዓበይቲ ትሕተ ቅርጺ ኣብ ምህናጽ ገዚፍ ወፍሪ ኣካይዳ እያ። ኣብ መላእ ሃገር ብዙሓት ዲጋታት ከዘንቲ ማይ፣ ዛላታትን ከትርታትን ብምህናጽ ማይ ኣብ ምዕቃብ ዓቢ ስራሕ ተዓሚሙ። ዓበይቲ ዲጋታት ኣብ ዝርከቦ ከባቢታት ኤርትራ ድማ መንግስቲ ናይ መኸዘኒ ትሕተ ቅርጺ ውዑይን ዝሑልን ጽርግያታት ብምህናጽ ፍርያት ንምዕባይ ይሰርሕ ኣሎ። ዝያዳ ሓረስቶት ንምትብባዕ ሚኒስትሪ ሕርሻ ዓበይቲ ንጥፈታት እዩ ዘካይድ። ኣብ ድሩቕ ከባቢታት ብኸመይ ተልምዕ፣ ውሑስ ኣጠቓቕማ ማይ፣ ዓይነታት ኣዝርእቲ ኣብ ምልላይ፣ ዘመናዊ ኣገባብ ማሕረስ ኣብ ምትእትታው፣ ፍግረ መሬት ምክልኻል፣ ንኣከባቢ ዘይሃሲ ተፈጥሮኣዊ ድኹዕን ጸረ ባልዕን ዘተኮረ ሓረስቶት ማእከል ዝገበረ ዓበይቲ ንጥፈታት እዮም ዝካየዱ። ብተወሳኺ ሓረስቶት ነብሶም ክኢሎም ንዕዳጋ መታን ክጥምቱ ንኡስ ውሁድ ስድራ ቤታዊ ሕርሻ ይስርሓሉ እዩ። ካልእ ኣድህቦ ዝወሃቦ እንተሎ ጥዕና ጥሪት እዩ። ኣብ ኤርትራ ሓረስቶት ተጠቀምቲ ናይቲ ብነጻ ኣኣብ ወቕቱ ዝዕደል ክታበት ናይ ጥሪት እዮም። ካብ 2013 ኣትሒዙ ብገምጋም 2.5 ሚልዮን ጥሪት ዓመታዊ ይኽተባ። በዚ መገዲ ድማ ብዝሒ ሕማማት ይጎድሉ፣ ሞት ጥሪት እውን ብተመሳሳሊ። ናብ ካልእ ኩርናዕ ምስ እንጥምት ንጽላት ሕርሻ ንምምዕባል ዓቕሚ ናይ ምዕባይ ዝተፈላለየ ንጥፈታት እዩ ዝሰላሰል። ኣባላት ሚኒስትሪ ሕርሻን ኮሌጅ ሕርሻ ሓመልማሎን ብቐጻሊ ዝተፈላለየ ስልጠናታትን ርክባትን የካይዱ እዮም። ዝህብዎ ኣገልግሎት ድማ ብነጻ እዩ ዝወሃብ። ኣብ ኤርትራ ቤት ትምህርቲ ሓረስቶት ዝተሰምየ ባይታ ኣሎ። እዚ ሚኒስትሪ ሕርሻ ንሓረስቶት ኣብ ግራቶም ብኣካል ምስ ክኢላታት ሕርሻ ዝራኸብሉ ባይታ ኮይኑ ብግብሪ ድማ ይመሃሩ። ኤርትራ ሚሃብ ዝተሰምየ መደብ ንኡስ ውሁድ ስድራ ቤታዊ ሕርሻ ኣብ 2013 እያ ኣተግቢራ። እዚ ኣብ ገጠራት ኤርትራ እትነብር ሓንቲ ስድራ ሓንቲ ናይ ጸባ ከብቲ ወይ 12 ኣጣል፣ 25 ደርሁ፣ ክልተ ቆፎ ንህቢ፣ 20 ገረብ ናይ ፍሩታ፣ ናይ ኣሕምልቲ ንእሽቶ ጆርዲን፣ ናይ ኣእካል ግራት ዘለዋ ክትከውንን ደገፍ ናይ ሕርሻን ስልጠናን ክትረክብን ዝገብር እዩ። ኣሽሓት ስድራ ቤታት ተጠቀምቲ ናይዚ መደብ ክኾና እንከለዋ፣ ዝያዳ ድማ እተን ብደቂ ኣንስትዮ ዝካየዳ ስድራ ቤታት ተጠቀምቲ ብምዃነን ኣብ ውሕስነት መግብን መኣዛዊ መግብን ምቕናስ ድኽነትን ነብሰን ክኽእላ ኮይነን እየን። ኣብ ቀረባ ዓመታት ኤርትራ ኣብ ዘመናውን ሓውሲ ዘመናውን ሕርሻ ብመስመር ምዝራእ ዝበሃል ኣገባብ ኣተኣታትያ። ኣብ ምትእትታው ብትሕዝቶ ሃብታም ዝኾነ ኣዝርእቲ፣ ሓጺር ናይ ህይወት ዑደት ዘለዎም እንስሳታት ከም ደርሁ፣ ማንቲለን ሓሰማን ኣብ ምፍራይ ዓበይቲ ንጥፈታት ተኻይዶም እዮም። ብዘይካዚ ምስ ዞባውያንን ኣህጉራውያንን መሻርኽቲ ብምውሃድ ኣብ ምሕያል ትምህርቲ፣ ቁጽጽራዊ ስርሓት፣ ምስፋሕ ዝወሃብ ኣገልግሎታትን ካልእ ብዙሕ ንጥፈታትን ተኻይዶም እዮም። ኣብ መደምደምታ ኤርትራ ንብዙሕ ተጻብኦታት ብምስዓር ኣብ ሕርሻዊ ልምዓት ውሕስነት መግብን ተጠቃሲ ለውጢ ገይራ እያ። እዚ ድማ ኣብቲ ኤርትራ ኣብ ውድብ ሕቡራት ሃገራት ኣብ 2022 ዝቐረበ ቮለንተሪ ናሽናል ሪቪው ናይ ዘላቒ ሸቶታት ምዕባለ ተንጸባሪቑ ኣሎ። ኤርትራ ኣብ መዳይ ሕርሻ ንድሌታት ህዝባ ኣብ እተማልኣሉ ደረጃ በሪኻ ኣላ። ተመክሮኣ ድማ ኣብ ዞባና ከም ኣብነት ዘገልግል እዩ።